ሰላም ብሉጻት፣ ኣብ ደለኹምዎ ሰናይ ሰላም ንዓኹም። ከምቲ ኣብ ኣርእስቲ ዝረኣኹሞ ናይ ሎሚ ትሕዝቶና ድማ ካብ ነብስኻ ኣይትህደም ወይ እውን ብሕታውነት ተፍርሐካ ዶ የሸግረካ ዶ ዝብል ኣዝዩ ወሳኒ ዝኾነ ኣርእስቲ እዩ። ምናልባት ኣብ ኣእምሮና ዝኾነ ዓይነት ሻቕላ እንዳመጸ ወይ እውን ዝኾነ ዓይነት ፍርሒ፣ ዝኾነ ስግኣት ወይ ዝኾነ ዓይነት ኣብ ኣእምሮና ዝፍጠር ዝኾነ ነውጺ እታ ንሕና እንደልያ ዓይነት ህይወት ንኸይንፈጥርን ካብ ነብስና እንዳሃደምና፣ ካብቶም ሽግራት እቲኦም እውን እንዳሃደምና ዝሓሸ ህይወት ንኸይነምጽእ ጌርና ክኾን ይኽእል እዩ። እምበኣርከስ ኣብ ናይ ሎሚ ቪድዮ በዘን ቀጺለን እንርእየን ሸውዓተ መንገድታት ብኸመይ ነዞም ዘጓንፉና ዘለዉ ሽግራት ፊት ንፊት ብምግጣም ካብ ነብስና ከይሃደምና ናይ ብሓቂ ብሉጽ ዝኾነ መፍትሒ ክንረክብ ከም ንኽእል ብሰፊሑ ክንርኢ ኢና። ናብዚ ቻነል እዚ ሓደሽቲ እንተ ደኣ ኮንኩም፣ ናብ ዩቲዩብ ድማ ቁም ነገር ንምርኣይ እንተ ደኣ ትመጹ ኮንኩም፣ ምሳኹም ዘለኹ ካልድ ሓውኹም እየ። ሳብስክራይብ ብምግባር ቤተሰብ ኩኑ። ብቐጥታ ናብቲ ቪድዮ ከብለኩም። እምበኣርከስ ናብተን ሸውዓተ መፍትሒታት ቅድሚ ምኻድና፣ ንምንታይ እዩ እዚ ነገር እዚ ደጓንፈና ደሎ? ንምንታይ ደጋጥም ደሎ? ንምንታይ ብሕታውነት ድስምዓና ደሎ? ወይ እውን ንምንታይ ኢና ካብ ነብስና ንሃድም ዘለና ብዝግባእ ክንሪኦ ክንክእል ኣለና። ንዕኡ ክንርድኦ እንተ ደኣ ክኢልና ኢና ኸኣ ናብ መፍትሒ ክንጓየ ንኽእል። ስለዚ ናይ መብዛሕትና እቲ መበገሲ እኳ ምናልባት ዝኾነ ተፈላለየ ክኾን እንተኸኣለ፣ እቲ ምንጪ ግን ሓደ እዩ። ዝኾነ ሻቕላ፣ ዝኾነ ፍርሒ፣ ዝኾነ ስግኣት፣ ዝኾነ ዓይነት ነውጺ ኣብ ኣእምሮና ተፈጢሩ ደሎ። እዚ ድኸውን ደሎ ድማ ምናልባት ገሌና ካብቲ ዝነበርናዮ ዓዲ ውጺእና ናብ ካልእ ዓዲ ምስ ከድና ዘይንፈልጦ ዓይነት ሕብረተሰብ፣ ዘይንፈልጦ ኩነታት ኣየር፣ ዘይንፈልጦ ሲስተም ምስኡ ተራጺምና ክንከውን ንኽእል ኢና። ኣብቲ እዋን እቲ ድማ ኣጆኻ ድብለካ ሰብ ክትስእን፣ ድሕግዘካ ሰብ ክትስእን፣ መንገዲ ዘርእየካ ሰብ ክትስእን ትኽእል ኢኻ። ካልእ ጉዳይ እዩ፣ ካልእ ዓዲ እዩ፣ ካልእ ዝኾነ ኩነታት እዩ። ስለዚ እዚ ነገር እዚ ክኸውን እንከሎ ሕርብት ክብለና ይኽእል እዩ ካብቲ ቅድሚ ሕጂ ዝለመድናዮ። ወይ እውን እቲ ዝኸድናዮ ዓዲ ከምቲ ዝተጸበናዮ ደይክጸንሐና ብዙሕ ቻሌንጅታት ክህልዎ ይኽእል ይኸውን እዩ። እዚ ድማ ናብ ዝኾነ ዓይነት ናይ ብሓቂ ናይ ኣእምሮ ነውጺ ከእትወና፣ ካብ ነብስና ንኽንሃድምን ብሕታውነትና ንኽንጸልኦን ገይርና ናብ ካልእ ዓይነት ሶሻል ሜድያ፣ ናብ ካልእ ኩነታት ኣቲና ክንከውን ንኽእል ኢና። ንገሌና ድማ ዝኾነ ሕሉፍና ከሳቕየና፣ ወይ እውን ኣብ ሕሉፍና ዝተፈጸመ ዝኾነ ነገር እንተ ደኣ ሃልዩ፣ እቲ ናይ ሕሉፍና ነገር ኣብ ኣእምሮና እንዳተመላለሰ ድማ ናይ ብሓቂ ነዛ ሕጂ ሰዓት ዘላ ህይወትና ንኽንጸልኣን ምስኣ ተሰማሚዕና ንኸይንነብርን ገይርና ክኸውን ይኽእል እዩ። ንገሌና ድማ ምናልባት እዚ ሕጂ ዓለም ዘላቶ ኩነታት እንዳተቀየረ ስለ ዝኸይድ ዘሎ፣ ክንገብሮ ዘለና ነገር ድማ ብዘይምግባርናን እዛ ዓለም እዚኣ ድማ ሒዛቶ ትመጽእ ዘላ ለውጥታት ከፍርሐናን ከስግአናን ይኽእል ይኸውን እዩ። በዚ ኮይኑ በቲ ግን ነዘን ሸውዓተ መንገድታት ብዝግባእ ብምጥቃም ብኸመይ ነዞም ዘጓንፉና ዘለዉ ምንጮም ብዘየገድስ ግን ደጓንፉና ዘለዉ ጸገማት ፊት ንፊት ብምግጣም ነብስና ብዝግባእ ከነድሕን ከም ንኽእል ብሰፊሑ ክንርኢ ኢና። በሉ ከይደንጎኹ ናብታ ቀዳመይቲ ከብለኩም። ካብዚ ኩነታት እዚ ከተድሕነና ትኽእል እታ ብጣዕሚ ኣዝያ ወሳኒት ዝኾነት ቀዳመይቲ ነገር እምበኣር ብዝግባእ ነብስኻ ምፍታሽ እዩ ኣሕዋት። ብዙሕ ግዜ ኣክንዲ ነብስና እንዳፈተሽና እንታይ ዓይነት ሽግራት፣ እንታይ ዓይነት ሓሳባት እዮም ናብ ከምዚ ዓይነት ኩነታት ዘእትዉና ዘለዉ ኣክንዲ ምፍታሽ፣ ብዙሕ ግዜ ነዞም ሓሳባት እዚኦም ክንሰምዖም ስለ ንደሊ ወይ እውን ኣእምሮና እዞም ነገራት እዚኦም ክነግረና እንከሎ ክንሃድመሉ ስለ ንደሊ ኣክንዲ ነብስና ንፍትሽ ናብ ካልእ ነገራት ኢና ንጓየ። ወይ ናብ ሶሻል ሜድያ ክንከይድ ኢና፣ ብቐሊሉ ሎሚ እንገብሮ እንተ ደኣ ሃልዩ ንሱ እዩ። ናብ ቲክቶክ ድዩ ናብ ካልእ ነገራት ድዩ፣ በቃ ካልእ ካብኡ ዕረፍቲ ክህቡኻ ድኹን ናብ ድመስሉኻ ነገራት ስክሮል ምግባር ክኸውን ይኽእል። ካብኡ ሓሊፉ ናብ መስተ፣ ናብ ካልእ ነገራት፣ ናብ ደየድሊ ወልፍታት ክንኣቱን ናይ ብሓቂ ድማ ኣብቲ ቦታ እቲ ኮይንና ኣክንዲ ነብስና ንፍትሽ ተስፋ ክንቆርጽ ንኽእል ኢና ኣሕዋተይ። ስለዚ ሓደራኹም ኢድና ኣይንሃበሎ እሞ መጀመርያ እንታይ ዓይነት ሓሳባት እዮም ኣብ ኣእምሮና እንዳመጹ ናብ ከምዚ ዓይነት ኩነታት ንኽንኣቱን ናይ ብሓቂ ድማ ብሕታውነት ንኽስምዐናን ናይ ብሕትና ግዜ ድማ ብዝግባእ ንኸይነስተማቕሮን ዝሓሸ ህይወት ንኸይንፈጥርን ዝገብሩና ዘለዉ ኮፍ ኢልና ወረቐትን ፒሮን ሒዝና ንጽሓፎም ኣሕዋተይ ኣቐዲምና። እዚ ሓደ ክረድአና ዝኽእል ካብ ኣእምሮና ነቶም ነገራት እዚኦም ቅድሕ ኣቢልና ከነውጽኦም እንከለና፣ እቲ ሓደ ክረድአና ዝኽእል እንታይ እንተ ደኣ ኢልኩምኒ፣ እንታይ ዓይነት ዓበይቲ ሽግራት ወይ ድማ ንኣሽቱ ሽግራት እዮም ደጓንፉና ዘለዉ፣ ካብ ናይ ካልእ ሰብ ዓይኒ ንኽንሪኦም ወይ ድማ ካብ ኣእምሮና ውጽእ ኢልና ንኽትሪኦም እዩ ዝሕግዘና። ስለዚ ናይ ኩላትና ዝተፈላለየ ክኸውን ይኽእል እዩ። ምናልባት እታ ኣቲናያ ዘለና ዓዲ ከምቲ ንሕና ተጸበናያ ድዩ ዘይኮነ ደሸግረና ደሎ፣ ወይ እውን ዝኾነ ክንመሃሮ ዝነበረና፣ ክንሕዞ ዝነበረና፣ ክንርድኦ ዝነበረና ዝኾነ ስኪል ድዩ፣ ዝኾነ ትምህርቲ ድዩ ብዘይምምሃርና ድዩ፣ ወይ እውን ኣብ ሕሉፍና ክንገብሮ ዘይነበረና ዝገበርናያ ግን ከኣ ደጣዓሰና ነገር ድዩ ከምዚ ዓይነት ሽግራት ንኸነምጽእ ዝገብረና ደሎ፣ ወይ እውን ምስ ሰባት እንዳተወዳደርና ንነብስና ቁሩብ ናይ ብሓቂ ትሕት ኢላ እንዳረኣናያ ቁሩብ ድና ዝኾነ ዓይነት ሰልፍ ኮንፊደንስና ውርድ ኢሉ ደሎ፣ እንታይ እዩ ደፍርሐና ደሎ፣ እንታይ እዩ ደሸግረና ደሎ፣ ኣብ ኣእምሮና ከ እንታይ ዓይነት ዝዓበየ ነውጺ እዩ ደሎ ብዝግባእ ኮፍ ኢልና ንመምዮ። እቲ ዝዓበየ ሽግርና እንታይ ምዃኑ ክንፈልጦ እንተ ደኣ ክኢልና ድማ ኣበየናይ ማሕዩር ከም ዘለና ጽቡቕ ጌርና ክንርዳእ ኢና። እቲ ምንታይሲ ኣሕዋት፣ እንተ ደኣ ኣብ ሓደ ማሕዩር ከም ዘለኻ ወይ እውን ኣብ ሓደ እሱር ቤት ከም ዘለኻ እንተ ደይ ፈሊጥካ፣ ካበየናይ ኢኻ እሞ ከተምልጥ ወይ ካበይ ኢኻ ክትወጽእ? ስለዚ ከምኡ እዩ ዝበሃል። Which is ኣበየናይ እሱር ቤት ከም ዘለኻ ደይትፈልጥ እንተ ደኣ ኾንካ፣ ካበየናይ እሱር ቤት ኢኻ ክትወጽእ ይበሃል። ስለዚ ኣቐዲምና ማሕዩርና እሱር ቤትና ምፍላጥ እዩ። እቲ እሱር ቤት እቲ ኸኣ ናይ ኣእምሮ እሱር ቤት እዩ። ሓደራ ኣሕዋተይ፣ እንተ ደኣ ናይ ብሓቂ ኣብ ኣእምሮና ዘሎ ነገር እንታይ ምዃኑ ብዝግባእ ክንመምዮን ኣብ ከምዚ ዓይነት እሱር ቤት እየ ዘለኹ ክንብልን እንተ ደኣ ክኢልና፣ ብድሕሪኡ ናብተን ቀጺልና ንርእዮ መፍትሒታት ብምኻድ ዝሓሸ መፍትሒ ከነምጽእ ንኽእል ኢና። እታ ቀዳመይቲ ግን ብዝግባእ ኮፍ ኢልካ ኩሉ ነገራት ዕጽውጽው ኣብሎ ኢኹም፣ ሶሻል ሜድያ ድዩ ካልእ ነገራት ድዩ ብሎክ ታይም ዝበሃል ኣሎ። ናይ በይንኹም ግዜ ውሰዱ ኢኹም። ናይ በይንኹም ግዜ ወሲድኩም እቲ ዝዓበየ ደሸግረን ዘሎ ሽግር እንታይ እዩ? ኣብ ኣእምሮይ ድመላለስ ዘሎ ብፍላይ እንዳተመላለሰ ካብ ሓሳብ ሓሊፉ ስምዒትኩም ድኾነ ድርብሽ ትሃድምሉ ሓሳብ እንተ ደኣ ሃልዩ ጸሓፍዎ እሞ ብድሕሪኡ ኣብቲ ወረቐት ክንጽሕፎ ምስ ጀመርና ኣትሊስት ድኾነ ዕረፍቲ ክህበና እዩ። እዚ እንታይ እዩ ድሕግዘና እንተ ደኣ ኢልኩምኒ፣ መዓት ሓሳባት ኣብ ኣእምሮና እንዳተለጣጠፉ ኣክንዲ ብእንተታት እንኸይድ ካብ እንተታት ውጽኢና ካብ ግምት ውጽኢና እዚ እዩ እቲ ናይ ብሓቂ ሽግረይ ንኽንብልን ሽግራትና ድማ ካባና ፍልይ ኣቢልና ንኽንሪኦም እዩ ድሕግዘና። እዚኣ ክንገብር እንተ ደኣ ክኢልና ካብዛ ማሕዩር እዚኣ ኸኣ ብኸመይ ከም ንወጽእ ኣብታ ካልኣይቲ ክንርኢ ኢና። ነብስና ድሕሪ ምፍታሽና እታ ካልኣይቲ ክንገብራ ዘለና ወሳኒት ዝኾነት ነገር ድማ እዞም ሽግራት እዚኦም ምስ ጸሓፍናዮም ወይ እውን እቲ ዝዓበየ እቲ ዘጓንፈና ዘሎ ብሕታውነትና ንኽንጸልእ ዝገብረና ዘሎ ነገር ምስ ጸሓፍናዮ ክንቅይሮ ዘይንኽእል እንተ ደኣ ኮይንና ክንቅበሎ ጥራይ ዘለና ኣሕዋተይ። ምናልባት ኣብቲ ዘለናዮ ዓዲ ከይድና ኣለና፣ ንዕኡ ክንልውጦ ኣይንኽእል ኢና። እቲ ሲስተም ናይቲ ዓዲ ክንልውጦ ኣይንኽእልን ኢና። ድኾነ ሰብ ክሒድና ድዩ፣ ድኾነ ሰብ ድኾነ ኣቐይምና ድዩ፣ ድኾነ ነገር ገይርና ድዩ፣ ወይ ኣብ ሕሉፍና ክንገብሮ ዝነበረና ግን በቃ ከይገበርናዮ ዝተረፍና ነገራት ወይ እውን ዝገበርናዮ ደጣዓሰና ነገር እንተ ደኣ ሃልዩ ንመልሶ ነገር ስለ ዘየለ ኣሕዋተይ፣ ነቲ ነገር እቲ ብዝግባእ ድሕሪ ምፍታሽና ክንቅበሎን እዚ እዩ ድማ ናተይ ሽግር ክንብል ክንክእል ኣለና። ስለዚ ሓደራ ኣሕዋት፣ ካብዚ ዓዲ እዚ እዩ እቲ ሽግር እቲ ንብል እንተ ደኣ ኮይና መፍትሒ ኣይክንረክብን ኢና። እቲ ምንታይሲ እቲ ዓዲ እቲ ከም ዘለዎ ወላ እንተሃለዎ ናይ ብሓቂ ንሕና ልብና ዓድና ክንገብር እንተ ደኣ ክኢልና፣ ብዝግባእ ድማ ግራት ኣእምሮና ክንሕሉን ንሕና ድማ ነብስና ናይ ብሓቂ ክንንከባኸብን እንተ ደኣ ክኢልና፣ እታ ንደልያ ህይወት ካብ ኣእምሮና ትፍልፍል ክሳብ ዝኾነት ኣብ ኣእምሮና ክንሰርሕን ኣብ ነብስና ክንሰርሕን ንኽእል ኢና። ስለዚ ንቀበሎ፣ እዚ ናተይ ሽግር እዩ፣ ናተይ ጸገም እዩ እንበል። ክፈትሖ ብኸመይ እየ ዝኽእል? እንታይ ክገብር ኣለኒ ኢልና ክንሓስብ ምስ ጀመርና ድማ ብድሕሪኡ መፍትሒ ክንረክብ ኢና። እንተዘይኮይኑ ግን እቲ ኣብ ደገ ዘሎ ነገራት ነቲ ናይ ውሽጥና ኣመለኻኽታ እንተ ደኣ ወይ ነቲ ናይ ውሽጥና ሓሳብ ዝሰርቆ እንተ ደኣ ኮይኑ፣ ኣነ እሞ እንታይ ገይረ? እዚ ዓዲ እዚ እኮ እዩ፣ እዚ ኩነታት እዚ እኮ እዩ፣ ክስቶ ከምዚ እንተ ደይገብረኒ እኮ፣ መን ሽሙ ከምዚ ስለ ዝገበረትኒ እኮ እያ፣ እዚ ዓዲ እዚ ከምዚ ስለ ዝኾነ እኮ እዩ ንብል እንተ ደኣ ሃሊና፣ ሓደራኹም ኣሕዋት፣ መፍትሒ ዝበሃል ኣይክንረክብን ኢና። መፍትሒ ክንረክብ እንተ ደኣ ኮይና፣ እዚ ሽግር እዚ ናተይ ጸገም እዩ። እንታይ እዩ ክገብር ዘለኒ? ብኸመይ እዩ ክፈትሖ ዘለኒ? ኣብዛ ዘለኹዋ ኮይነ ብኸመይ እዩ ክቕየር ዘለኒ? ምኽንያቱ ብደለናዮ ኮይና ክንቅየር ስለ ንኽእል እዩ። ክንሓትት ምስ ጀመርና ከምኡ ኢልና ድማ መፍትሒ ክንረክብ ንኽእል ኢና። ስለዚ ፕሊስ ኣሕዋት ንቀበሎ። ክንቅበሎ ምስ ጀመርና ነቲ ደሎ ነገር ምስኡ ምግጫው ስለ ንገድፎ፣ ፈጣሪ እውን ሓድሽ በረኸት፣ ሓድሽ መንገዲ፣ ሓድሽ ዝኾነ ነገራት ይለቀልና እዩ። እንተዘይኮይኑ ግን እቲ ናትና ኤነርጂ ኣብቲ ቦታ እቲ ተታሒዙ እንተ ደኣ ሃልዩ፣ ንምንታይ ከምዚ ክኸውን፣ ንምንታይ ከምዚ ይፍጠር ንብል እንተ ደኣ ሃሊና ግን፣ ኦፍ ኮርስ፣ ኩሉ ግዜ ነዞም ሓሳባት እዚኦም እንዳሃደምናሎም መፍትሒ ኸኣ ኣይክንረኽበሎምን ኢና። መፍትሒ ክንረኽበሎም እንተ ደኣ ኮይና ግን we need to accept them። ኣክሰፕት ምግባር፣ ምቕባል ሓድሽ በረኸት የምጸልካ እዩ። ስለዚ ሓደራ ኣሕዋት፣ ኣብ ኢድካ ዝኾነ ነገር ሕዝ ኣቢልካ እንተ ደኣ ሃሊኻ፣ ንዕኡ እንተ ደይፈኒኻዮ፣ ንዕኡ እንተ ደይለቒቕካዮ እኮ ድመጽእ ነገር የለን። ስለዚ ፕሊስ ኣሕዋት፣ ምቕባል ንሱ እዩ ድገብር። ንኽንለቆን ሓድሽ ነገራት ድማ ናብ ህይወትና ክመጽእ እዩ ድገብር እሞ፣ በቃ ኣብዚ ኩነታት እዚ በጺሐ ኣለኹ፣ እዚ ነቲ ነገራት ናተይ ሽግር እዩ፣ ብኸመይ ክፈትሖ ዘለኒ ኢልና ክንሓስብ ክንጅምር ኣለና። እዚኣ እታ ካልኣይቲ እያ። እዚኣ ክንገብር እንተ ደኣ ከይድና ድማ ናብታ ሳልሰይቲ ክንከይድ ንኽእል ኢና። ኣብዛ ሳልሰይቲ ድማ ንነዊሕ ግዜ ንሃድመሎም ዝነበርና ዝተፈላለዩ ሓሳባት፣ ብፍላይ ድማ ስምዒት ዝሓዘለ ሻቕላ፣ ፍርሒ፣ ዝኾነ ስግኣት ኣብ ኣእምሮና እንተ ሃልዩ፣ ንዕኡ ፊት ንፊት ምግጣምን ንዕኡ ድማ ምልቃቅን እዩ ክኸውን። ስለዚ ብኸመይ ኢና ፊት ንፊት ግን ንገጥሞ? እንታይ ክንገብር ዘለና እንተ ደኣ ኢልኩምኒ፣ ነዚ ቀጺለ ዝህበኩም መምርሒ ተጠቒምኩም፣ ነዚ ዝህበኩም ኤክሰርሳይስ ድማ ብዝግባእ ክትጥቀምሉ እንተ ደኣ ክኢልኩም፣ ካብቲ ናትኩም ኤነርጂ፣ እቲ ደሻቕለኩም ዝኾነ ስምዒት ድዩ ዝኾነ ዓይነት ኣብ ኣእምሮኹም ዝፍጠር ነገር ክጠፍአልኩም ይኽእል እዩ። ስለዚ እንታይ ኢና ንገብር መሲልኩም ኣሕዋት? ንነዊሕ ግዜ ከምዚ ዓይነት ስምዒታት ክስምዑና እንከለዉ፣ ኣብ በይንና ክንኮን ከለና፣ ብፍላይ ተወሰኑ ስምዒታት እንዳመጹ ኣእምሮና ከናውጽዎን ውሽጥና ድማ ክርብሽዎን እንከለዉ፣ እታ ንገብራ ነገር ምህዳም እያ። ናብ ምንታይ ኢና ንሃድም እንተ ደኣ ኢልኩምኒ፣ ከምቲ ዝበልኩኹም እያ ኣቐዲም፣ ናብ ሶሻል ሜድያ ክኸውን ይኽእል፣ ናብ ዓርከ መሓዛ ክኸውን ይኽእል፣ ወይ ናብ መስተ፣ ናብ ሽጋራ፣ ናብ ካልእ ነገራት፣ ናብ ደየድሊ ወልፍታት ክንሃድም ንኽእል ኢና። ኣብኡ ግን መፍትሒ የለን ኣሕዋተይ። እታ እንኮ ዘላ መፍትሒ እንታይ እንተ ደኣ ኢልኩምኒ፣ ፊት ንፊት ነቶም ሓሳባትን ነቶም ስምዒታትን ምግጣም እየ። ንኣብነት ከመይ ኢልኩም መሲልኩም? እንተ ደኣ ምናልባት ብሕታውነትና ቁሩብ ኣፍሪሒና፣ ካብኡ ከኣ ዕረፍቲ ክንረክብ ኢልና ናብ ዳ ሻሂ ድዩ፣ ናብ ደኾነ ድዩ፣ ናብ ባር ድዩ፣ ናብ ደኾነ ካልእ ኩነታት ንኸይድ እንተ ደኣ ኮይና፣ እቶም ሽግራት ኣበይ እዮም ዝጸንሑ መሲልኩም? እቲ ሓደ ብዓራት ኮፍ ይብል፣ እቲ ሓደ ኣብ ገለ ኣብ ሳሎን ኮፍ ይብል፣ እቲ ሓደ ኣብ ገለ ጽንሒ እሞ ኪድ በቃ ደሓን በጺሕካ ምጻእ፣ ደይ ከርክበልካ እየ ዳሕራይ ይብለካ። ደሓር ምስ ተመለስና ናብ ገዛና ከኣኒ ንግዜኡ ዕረፍቲ ደኣ ህበና ክኸውን ይኽእል፣ እቲ መስተ፣ ሽጋራ፣ እቲ ካልእ ነገራት፣ ወልፍታት ወይ እውን እቲ ካልእ ንገብሮ ነገራት ደኣ እምበር መፍትሒ ኣይክህበናን እዩ። እዞም ሓሳባት እዚኦም ከኣ ኮፍ ኢሎም ጸኒሖም ምሸት ክንኣቱ እንከለና፣ ናብ ገዛና ናብ ድቃስና ክንከይድ እንከለና፣ ኩሎም ከኣኒ ኣብ ኣእምሮና እዮም ዝመጹ። ስለዚ እንታይ ንግበር? ኣክንዲ ንሃድመሎም፣ ፊት ንፊት እቲ ብርሃን ዝኾነ መንነትና እዩ ከነርእየሎም ዘለና። እዚኣ ድማ ብጣዕሚ ኣነ እውን ዝተጠቐምኩላ፣ ብፍላይ ካብዛ ኣብዚኣ ዝርእየኩም ዘለኹ ለቲንግ ጎ ትብል መጽሓፍ ዝረኸብኩዋን ናይ ብሓቂ ንዓይ ዝጠቐመትኒ ሓንቲ ኤክሰርሳይስ እንተ ደኣ ሃልያ ድማ እንታይ እንተ ደኣ ኢልኩም ኣሕዋት፣ ነዞም ነገራት እዚኦም እንታይ ኢኻ ትገብር መሲልኩም? ፊት ንፊትካ ተምጽኦም። ምናልባት ኣብ ሕሉፍኩም ደጋጠመኩም ዝኾነ ቂም ክኸውን ይኽእል። ዝኾነ ደቀየመኩም ሰብ ማለት እየ። እቲ ኩነታት እቲ ኣብ ኣእምሮኹም እስከ ሰኣልዎ ኢኹም። ወይ እውን ዝኾነ ኣብ ሕሉፍኩም ክትገብርዎ ዘይነበረኩም ግን ከዓ ዝገበርኩምዎ ነገር እንተ ደኣ ሃልዩ፣ የጣዕሰኩም እንተ ደኣ ኮይኑ፣ ኢማጂን እቲ እዋን እቲ ሕሰብዎ ኢኹም፣ ወላ ኔጌቲቭ ይኹን። ምኽንያቱ ነቲ ኔጌቲቭ ክንወፅኦ እንተ ደኣ ኮይና፣ ፊድ ብምግባር ካብ ሰውነትና፣ ካብቲ ናትና ኤነርጂ ክንለቆ እዩ ዘለና። ስለዚ ዝኾነ ነገር ክኸውን ይኽእል እዩ፣ ወይ ፍርሒ ድዩ፣ ወይ ሻቕላ ድዩ፣ ወይ ዝኾነ ዓይነት ጣዕሳ ድዩ፣ ገለ ኢልኩም ደሓን ነቲ ስምዒት ሽም ሃብዎ ኢኹም እሞ፣ የዒንትኹም ዓምቱ ኢኹም ብድሕሪኡ። የዒንትና ዓሚትና ናብቲ ኩነታት እቲ፣ ናብቲ ቦታ እቲ ንኺድ እሞ፣ ብድሕሪኡ ኣበየናይ ኣብ ናይ ሰውነትና ክፋል ኣበየናይ ድስምዐና ጽቡቕ ጌርና ቼክ ንግበሮ። ምኽንያቱ ስምዒታት ፕሪንት ድኾኑ ወይ ከዓ ኢምፕሪንት ድኾኑ ወይ ድማ ድቕመጡ ወይ እውን ድሕተሙ ኣብዚ ኣካልና እዚ እዮም። ስለዚ እንታይ ንግበር ኣሕዋት፣ ናብቲ ኩነታት እቲ እሞ ብኣእምሮና ንኺድ። ድኾነ ደስግአኩም ድዩ፣ ደፍርሐኩም ድዩ፣ ድኾነ ኩነታት ድዩ ደሎ፣ ወይ እውን እዚ ሕጂ ሰዓት ደሎ ኩነታት ክኾን ይኽእል እዩ። ብዘየገድስ ድኾነ ዳውን ድገብረኩም ስምዒት እንተ ደኣ ሃልዩ፣ ነቲ ስምዒት እቲ ጽቡቕ ገይሩ ንኽስምዐኩም ፍቐዱሉ ኢኹም፣ ዓድምዎ ኢኹም። እዚ ክንገብር ምስ ጀመርና ድማ ኣብ ሰውነትና ጽቡቕ ጌርና ፊድ ንግበሮ እሞ ኣበየናይ ክፋል ናይ ሰውነትና እዩ ዝስምዐና ጽቡቕ ጌርና ንርኣዮ። ምናልባት ንገሊና ኣብ ከባቢ ልብና ድኾነ ድዕፍነና ነገር ክህሉ ይኽእል ይኸውን፣ ኣብ ታሕቲ ከባቢ ከብድና ክኸውን ይኽእል፣ ኣብ ሕቖና፣ ኣብዚ ኣብ መንኩብና ክኸውን ይኽእል፣ ኣብ ዝተፈላለየ ክፋል ናይ ኣካላትና ድማ ድኾነ ካብ ንቡር ወጻኢ ድኾነ ስምዒት ክስምዐና እዩ። ስለዚ ብዝግባእ ትኹረትና ኣብቲ ቦታ እቲ ንግበሮ እሞ፣ ነቲ ሓሳብ እቲ ነቲ ኩነታት እቲ ምስ ኣምጻናዮ ኣብ ኣእምሮና ጽቡቕ ጌርና ፊል ንግበሮ። ጽቡቕ ጌርና ንኽስምዐና ንፍቀደሉ። ብድሕሪ ቀስ እንዳበለ፣ ወላ እኳ እንዳበርትዐ እንተኸደ፣ ሞር ንኽስምዐኩም ንኽቐንዝወኩም ወላ ፍቐዱሉ ኢኹም። ብድሕሪኡ እንዳተነነ እዩ ዝኸይድ። እቲ ምንታይሲ እንታይ ክንገብር ዘለና መሲልኩም? ንኣብነት ኣነ ቅድሚ ሕጂ ብብሂል ጥራይ ዝርዳእ ዝነበርኩ፣ ናይ ብሓቂ ሕጂ ክትርደአን ደላ ነገር እንታይ እንተ ደኣ ኢልኩምኒ፣ ነቶም ዓበይቲ ዝበሃሉ ሽግራትካሲ፣ ኣክንዲ ነቶም ሽግራትካ ዕቤት ማለት ነቶም ሽግራትካ ክንዲ ኸይድካ ዕቤት፣ ነቶም ንፈጣሪኻ ክንዲ ናይቶም ሽግራትካ ዕቤት ትነግሮ፣ እንታይ ይበሃል? ነቶም ሽግራትካ ዕቤት ናይ ፈጣሪኻ ንገሮም ይበሃል። ፈጣሪ ድማ ነጊሱ ደሎ ኣባና እዩ ኣሕዋተይ። ትንፋሱ ለጊስና፣ ናይ ብሓቂ ድማ እዚ ቦታ እዚ ቦትኡ ገይርዎ ኣሎ እዩ። እቲ ኩላትና ንኣምነሉ ነገር እዩ። ስለዚ እንታይ እዩ መሲልኩም? ናይ ብሓቂ ፊል ክንገብሮ ክንጅምር ከለና ድማ፣ እዞም ስምዒታት እዚኦም፣ እዚ ዝተቐደሰ፣ እዚ ዝተባረኸ ቴምፕል እዚ፣ እዚ ዝተባረኸ ቤተ መቕደስ እዚ ቦትኦም ስለ ዘይኮነ፣ ናይ ብሓቂ ክስምዑና ክንፈቕደሎም ክንጅምር ከለና፣ እንዳጠፍኡ ብርሃንና ድማ እንዳነገሰ እዩ ዝኸይድ። ስለዚ ዱ ኢት ኣሕዋት፣ ናው ኤንድ ዘን ዳተገበርኩሞ ኪዱ ኢኹም። ብዝግባእ ፊል እንዳገበርናዮም፣ ብዝግባእ ድማ ንእመስኪ ደሓን ትገብሩን ነገር ግበሩኒ ክንብሎም ክንጅምር እንከለና ድማ፣ ብድሕሪኡ እንዳጠፍኡ፣ እዞም ስምዒታት እዚኦም ድማ ካብ ኣእምሮና እንዳሃሰሱ እዮም ዝኸዱ። ምናልባት ሓደ ክትጥቀሙሉ ቴክኒክ ትኽእሉ፣ ምስ ኣተሓሒዝኩም ከኣ ኢሞሽናል ፍሪደም ቴክኒክ ዝበሃል ኣሎ። ንሳ ድማ ኣብዚኣ ትርእይዋ ኣለኹም፣ EFT ትብል ዘላ መጽሓፍ፣ ንዓኣ ዳውንሎድ ጌርኩም ክትርእይዋ ትኽእሉ ኢኹም። ኣብዛ መጽሓፍ እዚኣ ድማ ብኸመይ እቶም ኤነርጂ ሰንተር ዝበሃል ኣሎ ኣብዚ ኣካላትና እዚ፣ which is ካብ ኣካላትና ውጽእ ዝበለ ኣውራ ክበሃል ሰሚዕኩም ትፈልጡ ትኾኑ ኢኹም። ኣብቲ ኤነርጂ ከባቢ ዘሎ ከኣ ብኸመይ እቲ ኤነርጂና ክፍት ምባል ከነምጽኦ ንኽእል እዩ። ስለዚ ዝተፈላለየ ቻክራ ይብልዎ ንሶም፣ እንታይ ዝበሃል ክጽውዖ እንከለዉ ኤነርጂ ሰንተር እዩ ዝበሃል። ስለዚ ነዘን ሸውዓተ ኣብዚ ዘለዋ ኤነርጂ ሰንተራት ከኣ ካብ ላዕሊ ክሳብ ታሕቲ ብኸመይ ብዝግባእ እቲ ኤነርጂ እቲ እንዳኸፈትና ታፒንግ ዝበሃል ኣሎ፣ which is EFT ዝበሃል ታፒንግ ቴክኒክ እዩ። ስለዚ ከምዚ እንዳገበርና ኣብዚ ከባቢ እዚ ከምዚ ጌርና ታፕታፕ እንዳገበርና ከኣ ክትርእይዎ ኢኹም ኣብቲ መጽሓፍ ጽቡቕ ጌርኩም። ኣብዚ ከባቢ እዚ ከኣ ታፕታፕ እንዳገበርና ብቐሊሉ ነቲ ነገር እቲ ክስምዐናን በዞም ኤነርጂ ሰንተርስ ገይሩ ድማ ካብ እቲ ናትና ኣካላት ወይ ከዓ ካብቲ ናትና ኤነርጂ ነጻ ክንገብሮ ንኽእል ኢና። ብኸምዚ መንገዲ ድማ መዓልታዊ ነዚ እንዳተለማመድና ቀስ ብቐስ ካብቶም ስምዒታት እዮም ነጻ እንዳኾና፣ ውሽጥና እንዳነጽሀ፣ ውሽጥና ድማ ዕረፍቲ ሰላም እንዳረኸበ፣ ናይ ብሓቂ እታ ፈጣሪ ዝዓደለና ትንፋስ ድማ ብርሃን እንዳኾነት፣ ውሽጥና ድማ እንዳተረጋግአ እዩ ዝኸይድ። እዚኣ ሓደራ ኮነ ኢልኩም ግዜ ፈሊኹም ከተተግብርዋ ፈትኑ ኢኹም ኣሕዋት። ነዚ ድሕሪ ምትግባርና ድማ ኣሕዋተይ፣ እታ ብጣዕሚ ኣዝያ ወሳኒት ዝኾነት መፍትሒ ክትህበና ትኽእል ነገር ምስጋና እያ ኣሕዋት። እዛ ሕጂ ዘለናያ ህይወት ኮ ካብዚ ንላዕሊ ዝኸፍአት፣ ካብዚ ንላዕሊ ብጣዕሚ ኣዝያ ዝጸንከረት ክትከውን ትኽእል ነይራ እያ። ግን ፈጣሪ ሓሊና ክሳብ እዛ ሕጂ ሰዓት ዘለናያ እዋን ኣለና ኢና ኣሕዋተይ። እስኪ ሕሰብዎ ኢኹም ድማ፣ ንድሕሪት ምልስ ኢልኩም ክትርእይዎ እንተ ደኣ ክኢልኩም እኮ፣ ካብ ክንደይ ኩነታት እዩ ፈጣሪ ኣውጺእና ድሎ? ምናልባት እዛ ሕጂ ሰዓት ዘላ ህይወትና ንኽንበጽሓ እኮ ብዙሕ ድሓለፍናያ ሽግራት ከሎ እዩ፣ ብዙሕ ድሓለፍናያ ጽንኩር ኩነታት ከሎ እዩ። ከዚ ሓደራ ኣሕዋት፣ እዚ ሕጂ ዘለናዮ ህይወት፣ you know፣ ናይ ብሓቂ ዘለኣለማዊ ከም ደይኮነን ግዝያዊ ከም ደኾነን ተረዲእና፣ ክሓልፍ ምዃኑ ተገንዚብና ድማ፣ ካብዚ ድኸፍእ እንኳዕ ፈጣሪ ኣየምጻኻለይ፣ ካብዚ ድኸፍእ ሽግራት፣ ካብዚ ድኸፍእ ነገራት እንኳዕ ኣይመጸ ኢልና ተመስገን ብምባል፣ ኣልሓምዱሊላህ ብምባል፣ ነዚ ሕጂ ሰዓት ደሎ ህይወትና ብዝግባእ ምምስጋንን ምቕባልን እዩ። ስለዚ ሓደራ ኢኹም ኣሕዋተይ፣ ምስጋና ነብዝሕ ኢና። መዓልትና ብምስጋና ንጀምሮ። ናይ ብሓቂ ድማ እቶም ካብዚ እዋን እዚ፣ ካብቲ እዋን እቲ ደውጸና ፈጣሪና፣ ሕጂ እዋን ከውጸና ምዃኑ ተረዲእና፣ ኣክንዲ ነቲ ሕጂ ሰዓት ደሎ ህይወትና ንፈርሖ፣ ናይ ብሓቂ ፈጣሪና ሒዝና ድማ ብእምነት ክንገጥሞ እዩ ዘለና። እዚኣ ብጣዕሚ ኣዝያ ወሳኒ ስለ ዝኾነት፣ ምስጋና ኣይንግደፍ ኢና ኣሕዋተይ። እዚኣ ክንገብር ተደኣ ክኢልና ድማ ናብታ ሓምሸይቲ ክንከይድ ንኽእል ኢና። ከምዚ እንዳገበርና ኣእምሮና እንዳረጋጋእናዮ እንተ ደኣ ከይድና ድማ፣ ኣብ ሕጂ ሰዓት ኮይና ሓድሽ ህይወት ኣብዛ ሓምሸይቲ ክንፈጥር ንኽእል ኢና። ስለዚ እታ ሓምሸይቲ ሓድሽ ህይወት ኣብ ኣእምሮኻ ምስራት እዩ ክኸውን። ስለዚ ጻህያይና እንዳጻህና ስለ ዝመጽና ኣሕዋተይ፣ ሓድሽ ህይወት ንምነ፣ ንመነ ኢና። እቲ ምንታይሲ፣ ሓድሽ ህይወት እንተ ደኣ ክንምነ ክኢልና፣ ዝተመነናዮ፣ ዝሓተትናዮ ነገር ክህበና ዝተዳለወ ፈጣሪና ስለ ዘሎ እዩ ኣሕዋተይ። ስለዚ ኮፍ ንበል እሞ፣ እንታይ ኢና ክንቅይር ደሊና ዘለና? እዚ ነገር እዚ እንተ ድቕየር፣ እዚ ነገር እዚ እንተ ድህልወኒ፣ ከምዚ ነገር እዚ እኮ እንተ ድኸውን ኢልና ኮፍ ኢልና፣ you know፣ ድኾነ ፕላን ነውጽእ ኢና፣ ወይ ድኾነ ዓይነት ሕልሚ ይሃልወና፣ ድኾነ ራእይ ንሓዝ ኢና። ሓደራኹም ኣሕዋት፣ እታ ዘለኹም ዓዲ ዘይኮነት ትእግደኩም ዘላ፣ ኣጊድና ዘሎ ወይ እውን ዝእግደኩም ዘሎ ኣእምሮኹም ምዃኑ ምርዳእ እዩ እቲ ዝዓበየ ነገር። ስለዚ ሓደራኹም፣ ኣብታ ዘለናዮ ዓዲ ኮይና ዝሓሸ ዓይነት ህይወት ክንፈጥር ንኽእል ኢና። እቲ ምንታይሲ፣ ኣብ ዝኸድና ንኺድ ኩሉ ግዜ ዝሰርሕ ሓደ ሕጊ ስለ ዘሎ እዩ። እዚ ሕጊ እዚ ድማ፣ ዝዘራእካዮ ኢኻ ትዓጽድ ዝብል ሕጊ እዩ። እዚ ኣብ ኣእምሮና ጽቡቕ ነገራት ንዝራእ ኢና። ዝሓሸ ዓይነት ህይወት ኣብዛ ደለኹዋ ቦታ ኮይነ ክፈጥር እኽእል እየ። እዝን እትን ነገራት ፈጣሪ ክህበኒ፣ እዝን እትን ነገራት ይደሊ እየ ብምባል ምሕታት እዩ። ሕተቱ ክወሃበኩም እዩ። ኣይኮነን ድዩ ኣሕዋተይ? ስለዚ ንሕተት። እንታይ ኢና ንደሊ? ከመይ ክኸውን ንደልዮ ህይወትና? እንታይ ዓይነት ሓሳባት ኢና ኣብ ኣእምሮና እንዳመላለስና ንዕኦም ክንዘርኦም ንደሊ? እንዳበልና ብዝግባእ ሓዳሽ ህይወት ክንጅምር ኢልና ንወስን ኢና ኣሕዋተይ። ስለዚ እታ ንብህጋ ሓዳሽ እንብላ ህይወት ድማ ኣብ ኣእምሮና እንተ ደኣ ክንዘርኣ ክኢልና፣ ንዓ ዝኸውን ነገራት ፈጣሪ እውን እንዳምጸልና እንዳማለእልና ኢና ንኸይድ። ስለዚ ፕሊዝ ሓደራኹም ሓድሽ ህይወት ንምጅማር ቅደም ተኸተል ኣውጺና ብዝግባእ ኮፍ ኢልና ንጽሓፎም ኢና ነቶም ንደልዮም ነገራት። እንታይ ኢና ንደሊ? ኣበይ ክበጽሕ ደሊ? እንታይ ክኸውን ደሊ? እንታይ ክቕይር ደሊ? ፕሊዝ ዱ ሳምቲንግ፣ ድኾነ ነገር ንግበር ኢና። ምናልባት ቀዳምነት እንህቦ ቋንቋ ድዩ ክንመሃር ደለና? ድኾነ ሞያ ድዩ ክንሕዝ ደለና? ድኾነ ስኪልስ ድዩ ክንመሃር ደለና? ብፍላይ፣ you know፣ ትርእይዎ ኣለኹም ኢኹም፣ እዚ ዓለምና ብዙሕ ቀለልቲ ነገራት ሒዝልና መጺኡ ስለ ዘሎ፣ በዚ ሶሻል ሚድያ ንባዕሉ ብዙሕ ነገራት ክንመሃር ንኽእል ኢና። ስለዚ ሓደራኹም ኣቐዲምና እታ ንደልያ ሕልሚ ኣብ ኣእምሮና እንታይ ከም ትመስል ምዝራእ እዩ። ሓድሽ ህይወት ድማ ምጅማር እዩ። ካብዚ ኩነታት እዚ ድማ ፈጣሪና ከም ደውጸናን እታ ዝሓተትናያ ከም ድህበናን ድማ ሙሉእ ብሙሉእ ኣነ ርግጸኛ እየ ኣሕዋተይ። እዚኣ ክትገብሩ እንተ ደኣ ክኢልኩም ናብታ ሻድሸይትን ሻብዐይትን ድማ ንቐጽል። ነዘን ነገራት እዚአን ከነተግብር እንተ ደኣ ክኢልና፣ ኣብዛ ሻድሸይቲ ድማ ድኾነ ብኣእምሮና ዝሓዝናዮ ዓቢ ሕልሚ ኣሎ እንድዩ፣ ግን ድኾነ ንዕኡ ክንጭብጦ ዘኽእለና ድኾነ ንዋት ዘይክህልወና ክእል ይኸውን እዩ። እንታይ ንግበር እንተ ደኣ ኢልኩምኒ ግን ኣሕዋተይ፣ ብዘለናን በታ ሕጂ ሰዓት ደላ ህይወትናን ጀሚርና እቲ ክንገብሮ ንኽእል ነገር ድማ ነተግብር እየ ክብለኩም ዝኽእል። ኣሕዋተይ፣ ዘይብልና ነገር የብልናን እዩ፣ ግን ድኾነ ነገር ክህልወና ይኽእል እዩ። Which is ሓሳብ ኣለና፣ ትምኒት ኣለና፣ ኤነርጂ ኣለና፣ ድኾነ ነገራት ክንሰርሕ ክንገብር ንኽእል ኢና። ስለዚ እንታይ ኢና ክንገብር ንኽእል? ኣብ ሕጂ ሰዓት ክንገብሮ ዘለና ንኽእሎ ነገር ከነተግብር እንተ ደኣ ክኢልና፣ ጽባሕ ንግሆ ንዓና ዘድልየና ሕጂ ሰዓትካ ዘይንኽእሎ ነገር ፈጣሪ እውን ኣኻእሎ እንዳሃበና፣ እቲ ንሕና ደሊና ነገር ከኣ እንዳሃበናን እዩ ዝኸይድ። ስለዚ ሓደራ ኣሕዋት፣ ብዘለናን ኣብ ዘለናዮን በታ ሕጂ ሰዓት ዘላ፣ you know፣ ደላትና ነገር ብኣ ንጀምር ኢና። እንታይ ኢና ክንገብር ንኽእል ኣብ ሕጂ ሰዓት እስከ ንርኣይ ኢና። ዋላ እኳ ሕልምታትና ብዓቢኡ ተደይስመርናዮም፣ ገንዘብ ተደይሃለወና፣ እቲ ኩነታት እቲ ምናልባት ክንቅይሮ ዋላ እኳ እንተዘይከኣልና፣ እቲ ናይቲ ዓዲ ኩነታት፣ እቲ ሲስተም፣ እቲ ካልእ ነገራት ግን ኣትሊስት ዝኾነ ነገራት ክንገብር ንኽእል ኢና። እታ ክንገብራ ንኽእል ነገር ድማ ኣሕዋተይ፣ ብንግሆኡ ኣክንዲ ናብ ምምራር እንዳማረርና ናብ ካልእ ሶሻል ሚድያ ኣክንዲ ንኸይድ፣ ኣክንዲ ከምዚ ክንዶ ጻሕና ካብ ነብስና እንዳሃደምና ናብ ካልእ ደይድሊ ነገራት ንኣቱ፣ ኮፍ ኢልና መዓልትና ብጸሎት ብምስጋና ክንጅምሮ ንኽእል ኢና። ንዓና ትጠቕመና መጽሓፍ ኣብ ሕጂ ሰዓት ስሕብ ኣቢልና ከነንብብ ንኽእል ኢና። ብዙሕ እኮ፣ you know፣ በዚ ናትና ዓይነት ህይወት ዝሓለፉ ግን ድማ ናይ ብሓቂ እንታይ ከም ዝመሃረቶም ህይወት ኣብ መጽሓፎም ጽሑፍ ኣቢሎም በዚ መንገዲ እንተተኸይዱ ኢሎም መንገዲ ዘርእዩኻ ብዙሓት መጽሓፍቲ፣ ብዙሓት ከምኡውን ጸሓፍቲ እኮ ኣለዉ እዮም ኣሕዋተይ። ስለዚ እቲ መጽሓፍቲ ስሕብ ኣቢልና ብዝግባእ ንዕኡ ንርኣዮ። እንታይ እዮም ድብለና ንንብብ? ድኾነት መጽሓፍ ዲና ከነንብብ? ድኾነ ዲና ኣብ ሕጂ ሰዓት ክንገብሮ ንኽእል? ሞያ ዲና ክንሕዝ? ድኾነ ስኪል ዲና ክንመሃር? ሲስተም ናይቲ ዓዲ ዲና ጽቡቕ ጌርና ከነጽንዖ? ወይ እውን ሕልምታትና ክንፈልጠሉ ንኽእል፣ ሕልምታትና ክንጅምሮ ንኽእል መንገድታት ዲና ሃሰውሰው ክንብል ዝደለየ ረክብ እዩ ኣሕዋተይ። ስለዚ ፕሊስ ንድለ፣ ስቕ ኣይንበል። ኣብ ሕጂ ሰዓት ክንገብሮ ዘለና ነገራት እንግበር። ጽባሕ ንግሆ ድማ ዘየጣዕስ ህይወት ንንበር። ስለዚ ሓደራኹም ክንገብሮ ዘለና ነገር በቲ ንኽእሎን በታ ዘላትናን ኣብ ሕጂ ሰዓት ንጀምሮ ኢና ክብለኩም እየ ዝደሊ። ስለዚ ሓደራኹም ኣሕዋት ስቕ ኣይንበል ኢና። እታ ዘላትና ንግበርና። ብፍላይ ከምዚ ንዓና ድመስል ሰብ ክንረኽበሉ ብዘይንኽእል ኢንቫይሮንመንት እንተ ደኣ ሃሊና፣ ንዓና ድመስል ሰብ እንተ ረኺብና ስቕ ኣይንበል ኣሕዋት። ሰላም ንበሎ። ኣብቲ ዓዲ እቲ ቅድሜና እንተ ጸኒሑ ጽቡቕ ጌርና ንሕተቶ፣ ከመይ እዚ ዓዲ እንታይ ኣሎ ንበሎ። ሓደራኹም ኣብ ኣእምሮ ኩላትና ክላ ሰብ እሞ ሎሚ ደይዛረበካ ደይ ናይ ባዕሉ ህይወት እዩ ዘለዎ ገለ ኣይንበል ኢና። ኩሉ ሰብ ጥራይ ደሓን ዲኻ ድብሎ፣ ጥራይ ልምዓት ሰብ እዩ ደሎ። ስለዚ ኸይድካ ሰላም ክትብሎ ጥራይ ክትጅምር ከለኻ ይብሉኻ እኮ እዮም። ናይ ዓርከይ ከምኡ ብሎ ነይሩ ሓደ ዓርከይ፣ እንታይ ሓድሽ ዲኻ ኣብዚ ዓዲ ደኣ ሰላምታ ገለ ተብዝሕ ኣለኻ፣ ኣብዚ ደኣ ደየለና ኩላትና ተበታቲና እንዳ ሰብ ይብለካ። ኖ፣ ሓደራኹም ኣሕዋት፣ ሓደሽቲ ንኹን ነባራት ንኹን ብዘየገድስ እንተ ደኣ ናይ ብሓቂ ምዉቕ ዝኾነ ሰላምታ ነንሕድሕድና ክንወሃብ እንተ ደኣ ክኢልና፣ ብዝግባእ ኮሚኒኬት ክንገብር እንተ ደኣ ክኢልና፣ ነንሕድሕድና ክንተሓጋገዝ እንተ ደኣ ክኢልና፣ ፈጣሪ ድፈትዎ ንሱ እንድዩ እንቶም ኣሕዋተይ። ስለዚ ንተሓጋገዝ በቃ። ኣጆኺ ኣጆኻ ንበሃል፣ ኣለኹልኪ ኣለኹልካ ንበሃል። በዚ መንገዲ እንተኸድካ ዋላ ገንዘብ ኣይትሃቦ፣ ሰብ እኮ መንገዲ እኮ ተርኢኻ እቲ ዝበለጸ ነገር እኮ ንዑ ንሱ እዩ። ስለዚ ሓደራኹም ከምዚ እንተትገብር፣ እዚ ነቲ ነገራት ግበር እንዳበልና ንሕና ነቲ ሰብ እቲ እውን ንምዓዶ ኢና፣ መንገዲ ነርእዮ ኢና። ኣጆኻ ኣጆኺ ንበሃል ኢና። እንታይ ክንገብራ ንኽእል በቃ ንሕና ንግበር ኢና። ዋላ እኳ እቲ ሲስተም ናይቲ ዓዲ ድዩ፣ እቲ ኩነታት እቲ ድዩ፣ ገለ ድዩ ክንቅይሮ እንተዘይከኣልና፣ ኣትሊስት ግን ኣለኹልኪ ኣለኹልካ ብምብሃል ነንሕድሕድና ዝኾነ ነገራት ብምውህሃብ ከኣ ሓድሽ ነገር ክንፈጥር ንኽእል ኢና። እቲ ምንታይሲ ሃቡ ክወሃበኩም እዩ። ስለዚ ንሃብ ኣሕዋት፣ ንሕና ከኣ እንታይ ክንገብራ ዘለና ነገር ንግበር። ምስቶም ኣብ ጥቓና ዘለዉ ኣዕሩኽትና ድዮም፣ ንፈልጦም ሰባት ድዮም፣ ዝኾነ ብፍላይ ንዓና ዝመስል ሰብ እንተረኺብና ስቕ ኢልና ንሕለፎ ኢና። ሰላምታ ነብጽሐሉ፣ ብድሕሪ ኢሉ እንታይ ክንገብር ከም ዘለና ብዝግባእ እንዳተመያየጥና ድማ ሓድሽ ህይወት ንፍጠር እየ ክንብለኩም ደሊ። ስለዚ ፕሊስ ኣሕዋት ብሕታውነት ኣየጥቅዓና፣ ንውጻእ ንኺድ። ኣትሊስት በቃ ዝኾነ ሰብ ንርከብ ኢና። ወላ እኳ ብኣካል እንተ ደይረኸብና፣ እዛ ሶሻል ሚድያ ጽቡቕ ስለ ዝኾነት ተራኽበና ኢና። ናብ ጽቡቕ ቦታ ክትመርሐካ ትኽእል እያ። ንኣብነት ንሕና ነካይዶ ሓሙስ ሓሙስ ሰዓት 9 ብናትና ብናይ ቀርኒ ኣፍሪቃ ዝካየድ ናጻ ክላስ ኣለና። ኣእምሮኹም ክትምግብሉ ትኽእሉ፣ ገለ ዝኾነ ነገራት ክትወስድሉ ትኽእሉ፣ ብጣዕሚ ኣዝዩ ወሳኒ ዝኾነ ብሉጽ ዝኾነ ክላስ ኣለና። ኣብኡ ምጹ፣ ነንሕድሕድና ኢሂን ምሂን ንበሃል፣ ጽቡቕ ጌርኩም ምስኦም እውን ኢሂን ምሂን ተባሃል፣ ንዓኹም ዝመስሉ ሰባት ርኸቡ፣ ጽቡቕ ጌርና ኮሚኒኬት ንግበር። ንኹሉ ሰብ በቃ ብሕታውነት ተጥቅዖ ኣሎ እዩ። ግን ናይ ብሓቂ ናብ ከምዚ ዓይነት ቦታታት ክንመጽእ እንተ ደኣ ክኢልና ድማ ዝሓሸ ዓይነት መጻኢ ክንፈጥር ንኽእል ኢና ኣሕዋተይ። ስለዚ ብታሕቲ ክገድፈልኩም እየ እቲ ሊንክ ናብቲ ዋትሳፕ ቻነል፣ ናይቲ ናይ ዋትሳፕ ግሩፕ ዘለና፣ ኣብኡ ጆይን ግበሩ። ሰዓት 9 ብናትና ብናይ ቀርኒ ኣፍሪቃ ኣቆጻጽራ ድማ ሰዓት 9 ምስ ኮነ እታ ሊንክ ኣብታ ግሩፕ ክትረኽብዋ ኢኹም። ምሳና መጺኹም ድማ ኢሂን ምሂን ተባሃሉ፣ ብዝግባእ ድማ ነንሕድሕድና ንደጋገፍ ኢኹም ለኩም ደሊ ኣሕዋተይ። እዚኣ ክንገብር እንተ ደኣ ክኢልና ናብታ ወሳኒት ዝኾነት ክንግንዘባ ዘለና ሻብዐይቲ ናይ መወዳእታ ድማ ክንከይድ ንኽእል ኢና። እታ ሻብዐይቲ ድማ ከምዛ ትቕጽል ትኸውን። ኣብዛ ናይ መወዳእታ ሻብዐይቲ ድማ ሓደ ክንግንዘቦ ዘለና ነገር እዩ ዘሎ ኣሕዋተይ። ነዘን ኩለን ነገራት እንዳተግበርና እንተ ደኣ ከይድና፣ ነዛ ነገር እዚኣ ድማ ተገንዚብና እንተ ደኣ ንህይወትና ክንቅልሳ ከይድና፣ እመኑኒ ኣሕዋተይ፣ ካብዚ ስምዒት እዚ ብምውጻእ ሓድሽ ህይወት ክንፈጥር ንኽእል ኢና። እዛ ሻብዐይቲ ክንገብራን ክንግንዘባን ዘለና ነገራት ድማ ነቶም እዛ ዓለም እዚኣ ትሰርሐሎም ሕግታት ብዝግባእ ምጽናዕ፣ ንዕኦም ምርዳእ፣ ንዕኦም ተገንዚብካ ድማ ምስኦም ኣክንዲ ምግጫው ምስኦም ምስምማዕ እዩ ማለት እዩ ኣሕዋተይ። ስለዚ እቲ ርእሲ ኩሎም ዝኾነ ብጣዕሚ ኣዝዩ ወሳኒ ዝኾነ ሕጊ ድማ the law of supply ይበሃል። እዚ the law of supply ማለት በቃ ሕጊ ናይ ፈጣሪ እዩ። ንሱ ድማ ሓደ ምንጪ ኣሎ፣ ዘይውድኦ፣ ዝሓተትካያ ዝህበካ፣ ኩሉ ግዜ ንዓኻ ጽቡቕ ነገራት ድምንየልካ ሓደ ምንጪ ኣሎ ይበሃል። ኩሉ ነገራት ድማ ድቕዳሕ፣ ኩሉ ነገራት ድማ ድምንጩ ካብዚ ምንጪ እዚ እዩ። እዚ ምንጪ እዚ ድማ ፈጣሪ እዩ ኣሕዋተይ። ስለዚ መን እንታይ ኣለኒ እሞ ኣነ መን ኣለኒ እሞ ኣብዚ ዓዲ እዚ ከምዚ እኮ እቲ እኮ ኣይንበል። ንመን ኣለዎ እስኪ፣ ንመን ኣለዎ እዚ እዝጊ ኣለዎ እዩ ነገሩ። ስለዚ ሓደራ ኣሕዋት ፈጣሪ ኣለና እንዶ ዝሓተትናዮ ነገር ክህበና ዝተዳለወ፣ ዝዘራእናዮ ነገር ንኽንዓጽድ ዘኽእለና፣ እንተደሊና ክህበና ዝኽእል ድለዩ ወይ ክትረኽቡ ኢኹም ዝበለና ፈጣሪና ኣለና እንዶ ኣሕዋተይ። መን ኣለኒ ንበል። ሕጊ እዩ እዚ ድማ። ወላ ሳይንስ እውን ከምኡ ድብሎ ሕጊ እዩ። The law of supply ኢሉ ምጽእዎ ኣሎ ሳይንስ ከዓ። ስለዚ ፕሊስ ኣሕዋት ዝሓተትናዮ ነገር፣ ዝጸለናዮ ነገር፣ ዱዓ ዝገበርናዮ ነገር ክህበና ዝኽእል ፈጣሪ ከም ዘለና ተረዲእና ድማ ብእምነት ምስዞም ሕግታት እዚኦም ሰሚርካ ምኻድ እዩ። ብድሕሪኡ እውን ሓደ ሕጊ ኣሎ። እዚ ሕጊ እዚ ድማ እንታይ ድብል ሕጊ እዩ እንተ ኢልኩም፣ the law of correspondence ይበሃል። እዚ ሕጊ እዚ ብጣዕሚ ወሳኒ ዝኾነ ሕጊ እዩ። እዚ ድማ እንታይ ዓይነት ሕጊ እዩ እንተ ኢልኩምኒ፣ እንተ ደኣ ናይ ብሓቂ ብኣመለኻኽታና ጌርና፣ ብሓሳብና፣ ብስምዒትና፣ ብእምነትና እታ ንደልያ ዓለም ብውሽጥና ክንፈጥራ እንተ ደኣ ክኢልና፣ ናብ ደገ ምንጽብራቓ ዘይተርፍ እዩ። ወይ ድማ እዚ ሕጂ ሰዓት ዘሎ ህይወትና፣ እዚ ሕጂ ሰዓት ዘሎ ውጽኢትና ዝመንጨወ ካብታ ኣብ ኣእምሮና ፈጢርናያ ዘለና፣ ኣብ ልብና ሰሪትናያ ዘለና ህይወት ምዃኑ እዩ ዝነግር። በዚ ሓደራ ኣሕዋት ልብና ዓድና ክንገብር እንተ ደኣ ክኢልና፣ ናይ ብሓቂ ድማ ናብ ውሽጥና ምልስ ኢልና እታ ንሕና ንደልያ ዓይነት ህይወት ኣብ ልብና ክንዘርኣ፣ ኣመለኻኽታና ተጠቒምና፣ እዚ ዓዲ እዚ ክላእ ስቕ ኢልካ እንዲ ትርጉም የብሉን፣ ሲስተሙ ከምዚ እዩ፣ ሰብ ከምዚ እንዲ፣ እቲ እንዲ ኣክንዲ ምባል፣ ኣክንዲ ነታ ደጋዊት ዓለም እንዳረኣና ካብ ደገ ናብ ውሽጢ ንነብር፣ ካብ ውሽጢ ናብ ደገ ንንበር። ብውሽጥና እታ ንሕና ንደልያ ዓይነት ዓለም ንፍጠራ። ኣመለኻኽታና ጽቡቕ ጌርና፣ ኣረኣእያና ጽቡቕ ጌርና ንቐይሮ። እንተ ደኣ ናይ ብሓቂ ኣረኣእያና ንሕና ክንቅይር፣ ኣብ ሓሳብና ክንነግስ፣ ኣብ ስምዒትና፣ ኣብ እምነትና ክንነግስ እንተ ደኣ ክኢልና ድማ፣ እታ ዝሓተትናያን እታ ዝዘራእናያን እታ ዝኣመንናያን ህይወት ክህበና ዝተዳለወ ፈጣሪና ኣሎ እዩ ኣሕዋተይ። ስለዚ ሓደራኹም ነዞም ሕግታት እዚኦም ጽቡቕ ጌርና ንረዳኦም። ነዞም ሕግታት እዚኦም ብፍላይ ነዚ ሕጂ ክብለኩም ዝጸናሕኩ ሕጊ ድማ ጽቡቕ ጌራ ትገልጽ ቪድዮ ኣብዚኣ ክገድፈልኩም እየ። እንደገና ድማ ናይ ብሓቂ ነቲ ናትና ብሕታውነት እንብሎ ዘለና ኢና ሕጂ ሰዓት ዝስምዐና ኣሎ ስምዒት ናይ ብሓቂ በይንና ምዃንና ጥቕሚ ከም ዘለዎ ተርኢ ድማ ኣብዚኣ ዘላ ካልኣይቲ ቪድዮ ኣላትኩም። ካብ ክልቲኤን መሪጽኩም ንክልቲኦም እንተትከታተልዎን ጽቡቕ ኣሕዋተይ። ስለዚ ጽቡቕ ጌርኩም ነዛ ብኸመይ ነቲ ናትና ብሕታውነት ክንጥቀመሉ ከም ንኽእል ትብል ቪድዮ ድማ ርእይዋ ኢኹም። ንግዜኹም ካብ ብልቢ እንዳመስገንኩ ምሳይ ስለ ዝጸናሕኩም ክሳብ መወዳእታ ክብረት ሃበለይ። ዝሓሸን ዝበለጸን ህይወት ፈጣሪ ክህበኩም እንዳተመነኹ ድማ ሳብስክራይብ ዘይገበርኩም ሳብስክራይብ ንክትገብሩ እንዳዓደምኩኹም ኣብ ዘለኹሞ ሰናይ ሰላም ንዓኹም።